سلام كم يتسعكم كبرات عزب تعلت أو زينا سبورت إنه زينا زغرب لكم ميكال حرقو ኤርትራው ተቀዳዳማይ ደቡብ አፍሪካዊት ክለብ ዳይሜንሽን ዳታ ማኑኤል ገብረ እግዚአብሔር ዝሳተፎ ዘሎ ቮልታ እስጳኛ 2019 ትማል ሐሙስ ብናይ መበል 12 መድረኽ ውድድሩ ቀፂሉ ነይሩ ዝተረኸበ ውፅኢቱ ይስዕብ ናይ ትማሊ መድረኽ ተቀዳደምቲ ካብ ስኬርቶ ዲ ናቫራ ተበጊሱ ኣብ ቢልባኦ ዝተዛዘመን 171.4 ኪሎ ሜትር ርሕቀት ዝነበሮ ውድድር እዮም ኣካይዶም ዛ መድረኽ ሰለስተ በበይኑ ደረጃታት ዓቐበታት ነይርዋ እዩ ተቀዳድምቲ ኻን ነዛ መድረኽ ኣብ ሰዓት 45.46 ኪሎ ሜትር እናረገፂኦም ናብ ፍጻመ በፂሖማ ኣብ መወዳእታ ኻ ቤልጅማዊ ተቀዳዳማይ ክለብ ዴስቲኒ ኩዊክ ስቴፕ ፊሊፕ ጂልበርት ب3 ساعات 48 دقيقة 18 كايتن تعاوت لام نعود تغطيلهم كاسبانياوين تقدم أليكس أرنابورول فرناندو بارسيلون سلسة كالي دحيرهم نود درون كزازمون كلو إرتاو تقدم مانويل ገብረ እግዚአብሔር ካብ ዕውድ 17 دقيقة 56 كايتن دحيرا مزاتوت عباي ጉጅሎ ኮይኑ ብምታው ንውድድሩ መበል 147 ደረጃ ሒዙ ዛዚሙ ننايلوم عامت فولتا سلوفينياوي تقدم كلب جامبو فيزما بريزموز روجيليج ب44 ساعات 52 دقيقة شومته كايتن كمرحون كله أليخاندرو فالفردن أنغويل ميكيلو بزنكا كابز تقدم وقفهم 1 دقيقة 52 كايتن كومخا 2 دقيقة 11 كايتن دحيرو كالاين سالسين درجاتات حيزوم يقصلوا لو أمان يلي كاب مرحي 34 دقيقة 24 كايتن دحيرو مبل 1 درجة حيزو يسعب علوم ኣብ ናይ ነጥቢ እውን ሮጅሊጂ ብ79 ነጥቢ መርሐ ኮይኑ ዝቕል ዘሎ ኣብ ናይ ብሉፅ መንእሰይ ኮሎምቢያዊ ሎፔዝ ዝመርሕ ዘሎ ክኸውን ኣማኑኤል ካብ ዝቅልስ መበል 11 ደረጃ ሒዙሎም ኣብ ናይ ዓቐበት እስጳኛዊ አንገል ማድራዞ አንበሳ ዓቐበት ኮይኑ ይቕፅል ኣሎ ብጋንታ እስጳኛዊት ክለብ ሞቪስታር ናይ ሎሚ ዓመት ውድድር እትመርሖ ዘላ ክለብ ክትከውን ክለባት ኣስታናን ጃምቦ ቪዝማንካ ዝስዕባ ዘለዋ ክለባት እየን ክረምታዊ ውድድር ስፖርት ዞባ ማእከል ይቕፅል ኣሎ ካብ 5 حسن جيميرو 16 نوسان ممحدارا زوبا ماكل ساتفو زولا كرمتا وددر سبورت صانات كعسو اغري كلته زور دحر مكياد ናይ ربع ፍጻመ ውድድራት ኣብ ሜዳታት ማዓስከር ደንደን ካልኣይ ደረጃ ቤት ትምህርቲ ቀይሕ ባሕርን ቀፂሎም ናብ ፍርቂ ፍጻመ ዝሓለፈ 4 ጋንታታት ኣብ ናይ ክልል ዕድመ 12-13 ደቂ ኣንስትዮ ጋላ ነፍዒ ትራቮሎ ከምኡ ድማ ጎዳይ ፈናኽርያን ክኾና ከለዋ ተመሳሳሊ ዕድመ ናይ ደቂ ተባዕትዮ ድማ ፓራዲዞን ትራቮሎን ከምኡ ድማ ጎዳይ ፍንፀፀራትን እየን ናይ ክልል ዕድመ 14-15 ናይ ደቂ ኣንስትዮ 4 ጋንታታት ዝሓለፋ ኣባይ ሻውልን ትራቮሎን ከምኡ ድማ ማይ ተመናይን ጎዳይፍን ክኾና ተመሳሳሊ ዕድመ ደቂ ተባዕትዮ ድማ ፀፀራት ኣኽርያ ከምኡ ድማ ገጀረት ትራቮሎን ናይ ደቂ ኣንስትዮ ክልል ዕድመ 16-17 ድማ 4 ዝሓለፋ ገጀረት ፓራዲዞ ከምኡ ድማ ጎዳይፍ ዕዳጋ ሓሙስ ክኾና ከለዋ ናይ ደቂ ተባዕትዮ ተመሳሳሊ ዕድመ 4 ጋንታታት ጎዳይፍ ዕዳጋ ሓሙስ ገጀረት ሰርጅኻንን ስለዚ ኣብዚ ውድድር እዚ ዞባ ጎዳይፍ ዝያዳ ካልኦት 5 ጋንታታት ናብ ፍርቂ ፍጻመ ከተሕልፍ ከላ ስዒባ ትራቮሎ ትኽተል ኣላ እዚ ግጥማት ናይ ህፃናትን ናይ መንእስያትን ሓያል ተወዳዳርነትን መሳጢ ፀወታታት እናተራእዩ ዝሰላሰል ዘሎ እዩ እዚ ንዋንጫ መን ሓለፈት ፀወታ ካብ ዝመፅእ ሶኒ ሰዓት 8 ፍረቓን ኣብ ክልቲኡ ሜዳታት ቀይሕ ባሕርን ደንደንን ክሰላሰል እዩ ትምራት ተዓዘብቲ ንሎም ዝተዳለዉ ዕለታዊ ዜና ስፖርት ኣብዚ ይፍፀም ሰላም